ኣብ ምጅማር እየ ዘለኹ። ምክንያቱ እቲ ሰዓት ዳርጋ ከምቲ ዝበልናዮ ሰዓት ኣኺሉ ኣሎ። ሰዓት ክልተ ብመሰረት ቆፀራይ ኣብቲ ግዜ ትኽክል ተረኺበ ኣለኹ ዝብል ገምጋሚ ዘለኒ። ዝኸበርኩምን ዝኸበርክንን ኤርትራውያን ከምኡውን ፈተውቲ ብጠቕላላ ንሎም መዓልቲ ብቆፀራ ሰዓት ክልተ ተረኪብና ክንዘራረብ ብዝበልናይ መሰረት ኣብዚ ተረኪበ ኣለኹ። ተስፋ ገብር ድምፂ ፅቡቅ ንክህሉ ካልእ ዝኾነ ይኹን ትብልዎ ሓበሬታ እንድሕርኢሉ ኮይኑ ግን ኣብዚ ክፅሕፍለይ ትኽእል ኢኹም። ብሕፅር ዝበለ ሎም መዓልቲ ብዙሕ ዝዛረቦ ነገር የብለይን፣ ግን እንታይ እዩ ብምክንያት እዚ ሕጂ ንቀራረበሉ ዘለና ዝዓበየ ፌስቲቫል ወይ ዝዓበየ ሲምፖዚየም ወይ ዝዓበየ ሰላማዊ ሰልፊ ናይ ዋሽንግቶን ዲሲ ብዙሕ ጫውጫውን ብዙሕ ዝተፈላለየ ርእቶታትን ብዙሕ ሰሓብ በጉተቶ ዝብል ኣርእስታት ስለ ዘሎ ነዚ ኣመልኪተ ሕፅር ዝበለ ዘለኒ ርእቶን ሓፈሻዊ ኣመላኻኽታን ንዕኡ ክገልፅ ኢሎም መዓልቲ መፅኦ ዘለኹ። ስለዚ ብምክብባር ምስ ኩሉ ሕውነታውን ኩሉ ብፅያውን ጉዕዞን ዝምድናን ሓደ ናይ ምርድዳእ መድረክ ክንፈጥር ተስፋ ኣለኒ። ብሓፂሩ ሽመይ ድሕር ባይታይ ብዙሕ ከላሊ ኣይኮንኩን፣ ምክንያቱ ብዙሕ ግዜ እንዳመፅኻኖ ሰከቱ መፅኻዮ ሽምካ ድሕር ባይታኻን ከተላሊ ብዙሕ ኣድላይነት ዘሎ ይኮነ። ተስፋ ገብር ግን ፅቡቅ ክህሉ እቲ ድምፂ እንድሕር ሕማቃሊ ኮይኑ ክትገልፅለይ ብኣኽብሮት ኣብዚ ክፅሕፍለይ ተስፋ ገብር። ፅቡቅ እንተሎ ፅቡቅ ኣሎ እንተበልኩምኒ ክቅፅል መታን ኩልኩም ኣብ ዘለኹም ሰላም ኩልኩም ብሓበራ ካብ ላዕሊ ክሳብ ታሕቲ ዘለኹም ኩልኩም ፈተውቲ ህዝብኹም ናይ ብሓቂ ደለይቲ ሓርነት ደለይቲ ፍትሒ ተቃለስቲ ናይ ብሓቂ ሓርበኛታት ክሳብ ናይ መወዳእታ ተቃለስቲ ኢኹም። ብዝኾነ እቲ እንድሕር ፅቡቅ ኣሊ ኮይኑ ፅቡቅ ኣሎ እንተበልኩም ነሲ ደስ ይብለኒ እሞ ጉድለት የብሉን ክቅፅል። ኦኬ፣ ሕጂ እንታይ እቲ በፂሕና ዘለና መድረክ ንበሎ ወይ ሕጂ ተበፂሑ ዘሎ ሓደ ደረጃ ብከመይ እዩ መፂኡ ኣብዚ ሕጂ በፂሕና ዘለና ክንዛረብ ፅቡቅ እዩ። ባዕሉ ዝተፈጥረ ኣይኮነን፣ ባዕሉ ዝመፅእ ኣይኮነን። ኣብዚ ንክብፃሕ ነዊሕ ጉዕዞ ተዋዒዙ እዩ ህዝቢ ኤርትራ ብጠቕላላ ኣብ ውሽጥን ኣብ ደገን። እዚ ባዕሉ ዝተፈጥረ ኣይኮነን ንምባል እዩ። ምክንያቱ እቲ ቃልሲ ካብ ሕጂ ዝተጀመረ ወይ ካብ ትማል ዝተጀመረ ወይ ካብ 2015 16 ተጀመረ ኣይኮነን ከምቲ ኩሉ ግዜ ንብሎ። እዚ ቃልሲ ኣንፃር ዓመፅ ነዊሕ ዓመታት ዝቀፀለ ቃልሲ እዩ። ምናልባት ብዘይምግናን ካብ 1991 ዝጀመረ ቃልሲ እዩ። ልክዕ ቀዳሞት ተሃሰይቲ ወይ ቀዳሞት ግዳያት ናይ ስርዓት እዚ ኣባላት ተጋድሎ ሓርነት ኤርትራ ምንባሮም ማንም ሰብ ዝስሕቶ ኣይኮነን። ካብ 1981 ተጋድሎ ሓርነት ኤርትራ ካብ ሜዳ ኤርትራ ካብ ትወፅእ ብዙሓት ሃገራውያን ኣንፃር እዚ ገባቲ ስርዓት እዚ ብዝተፈላለየ መልክዕ ተቃውሞኦም ክገልፁ ፀኒሖም እዮም። ብውልቅን ብውድብን ብሰልፍን ብጥርንፍን ብዘይጥርንፍን ኣገባባት እንታይ ኣፍርዩ ኣበይ በፂሑ ንዝበሃል ሕቶ ከዓ እናተለቃቀበ ዝኸይድ ናይ ወለዶ ምትእሳር ስለዝነበረ እቲ ናይ ወለዶ ምትእሳር ክሳብ ዚ ሕጂ ኣብ ዲሲ ኣብፂሕና ኣሎ። ነዊሕ ትንታነታት ዘድልየ እዩ። ንኣብነት ካብ 1981 ዝነበረ ክሳብ 91 ናይ 10 ዓመት ጉዕዞ እንታይ ምስሊ ነይሩ? ካብ 91 ክሳብ ሕጂ 2019 ዘለ ናይ ዓመተ ምህረት ነዚ ክትገልፅ ምናልባት ኣዝዩ ነዊሕ ግዜ ዝወስድ ምኳኑ ማንም ሰብ ዝስሕቶ ኣይኮነን። ዝኾነ ግን ሕጂ ተፈጢሩ ዘሎ ማዕበል ወይ ከምዚ ሓደ ዓብሩባ ናይ ተከዘ ንበሎ እዚ ሕጂ ካብ ብዙሕ ከባቢታትን ካብ ብዙሕ ዓመታትን ዝተዋህለለ ተመክሮን ዓወታትን ምኳኑ ኣብዚ ከስምረሉ ይደሊ። እዚ ሕጂ ተበፂሑ ዘሎ ደረጃ ምዕባለ ብከመይ በፂሕናዮ ኣብ ከመይ ደረጃ ከ ኣለና ኢልና ክንሓስብን ክንዛርብን ከዓ እዋኑ ዝጠልቦ ዘሎ ጉዳይ እዩ። ምናልባት ሕጂ ኣብ ዝተፈላለየ ዜናታት ከም ዝፍኖ ዘሎ ብዓይና እውን ንሪኦኩም ዘለና ብውሽጡ እውን ዘለና ሓበሬታ ዘለኩም ሓበሬታ ኩሉ ተባሃሊሉ ክመፅእ ከሎ
እንታይ ዝበሃል ዘሎ ሕጂ ኣኺሊ እዩ ስርዓት ህግደፍ ካብ ሕጂ እንዳሓር ዝኾነ ይኹን ሰርቫይቭ ክገብር ኣይክእልኒ ወዲቕ እዩ ሕጂ ናይ መወዳእታ ዝቕበረሉ ግዜ ኣኺሉ እዩ ዘሎ እቲ ድምፂ ብኩሉ ማለት እዩ ዋላ ብኤርትራ ዝኾነ ይኹን ኣይኮነ ዶ ኣብ ከባቢ ኢንተርነት ዘለዎ ኣብ ከባቢ ኣስመራ ወይ ካልኦት ከተማታት ኣብ ርሑቕ ገጠራት ሰብ እንድሕር ደው ኢልኩም ምናልባት ካብቲ ኣዝዩ ሪሞት ዝኾነ ቦታታት ዝኾነ ይኹን ናይ ኮሚኒኬሽን ናይ መራኸቢ ናይ ሚድያ ዘይብሉ ከመይ ኣሎ ዓዲ እንድሕልካዮ ወዲእና ኢና ሕጂ ክንራኸብ ቀሪብና ኢና ዝተረፈ ነገር የለን ወዲእና ኢና ይድለካ ነፍሲ ወከብ ሰብ ወዲእና ተወዲኡ ጉዳይ ናይ ኤርትራ ተወዲኡ ሕጂ ክንራኸብና ዓድኹም ክትኣትውኹም ዝብለካ ዝኾነ ዋላ እቲ ሓረስታይ ዋላ እቲ ጓሳ ዋላ እቲ ዘይፈልጥ ዝኾነ ይኹን እዚ ሕጂ ልክዕቲ ዘሎ ኩነታት እዩ ምክንያቱ ቅድም ከምዚ ኣይነበረን ዓሚ ቅድሚ ዓሚ ቅድሚኡ ዝነበረ ዓመታት ክንግምግም ከለና ከምዚ ኣይነበረን ሕጂ እዩ ከምዚ መፅኡ ዘሎ ከመይ ኢሉ መፅኡ እዚ ከምዚ እውን ድሕርኢናዮ ብሳላ ዘየቋርፅ ቃልስን ተጋድሎን ናይ ዝተፈላለዩ ዜጋታት እዩ ኣብዚ በፂሑ ዘሎ ከምዚ ኣቀዲሞ ክገልፆ ዝፀናሕኩ ካብ 1991 ክካየድ ፀንዐ ኣዝዩ ነዊሕ ዓመታት ዝወሰደ ውህሉል ሓደ ዘሎ ካልኣይ ንገዛ ርእሱ ኣብ ውሽጢ ኤርትራ ህዝቢ ኤርትራ ዘርእዮ ዝነበረ እምቢታ እቲ እምቢታ ኣብ ውሽጢ ገዛ ዝነበረ ካብ ገዛ ናብ ዘገምውፁ እዚ እውን ሓደ ዝላ ንቅድሚት እዩ ሳልሳይን ዘይነዓቅን ጉዳይ ከዓ እዚ ዝሓለፈ ዓመት ዝተጀመረ መስርሕ ሰላም ዝበሃል ዘሎ ናይ ኢትዮጵያን ኤርትራን እዚ ከዓ ሓደ ካብቲ ንህዝቢ ኤርትራ ዓብዪ ዕድል ዝፈጠረሉ ኣጋጣሚ ምኳኑ ኩላና ንፈልጦ ሓቂ ምክንያቱ ንኤርትራ ብኩላ መንገዲ ዓፂኡ ኢንተርነት ዓፂኡ መራከቤታት ዓፂኡ ከም ሓንቲ ዕፁውቲ ቤት ማእሰርቲ ሓንቲ ዒራዒሮ ጌርዋ ዝነበረት ሃገር በዚ ኣብ ኢትዮጵያ ዝመፀ ለውጢ ናይ ዶክተር ኣብይ ነቲ ናይ ምሕንፃል ዞባት ምስ ተቀበሎን ነዚ ንምዝራብ ከዓ ማዕፅኡ ክፉት ምኳኑ ምስ ገለፀን ኢሳያስ ካብ ዓዲ ካሎ ወፂኡ ከምቲ ኩሉ ግዜ ንብሎ ክራባታ ገይሩ ዘይፈልጥ ክራባታ ገይሩ ጫማ ሰንደል ገይሩ ዝኸይድ ዝነበረ ጫማ ገይሩ ንኣዲስ ኣበባ ገሹ ንኣዲስ ኣበባ ገሹ ሕጂ እንታይ እዩ ነቲ ሽዑ ዝነበረ ማዕበል ኢሳያስ ክዓፅቦ ብቀሊሉ ዝኽእል ነርቲ ዝኸውን ብቀሊሉ ገር ማዓፅቦ ግን ኣብቲ ግዜ ተክዓፅቦ ኣይክእልኒ ምክንያቱ እቲ ማዕበል ኣዝዩ ሓያል ማዕበል እዩ ን20 ዓመት ተዓፅዩ ዝፀንሐ ዶባት ን20 ዓመት ዝፀንሐ ሃንቀውታ ናይ ክልቲኡ ህዝብታት ኢሳያስ ንዕኡ ክዓፁ ብዙሕ እኳ ተፈተነ ብቲ መጀመርያ ግዜ ከምቲ ንሪኦ ዝነበርና ክዓፅቦ ግን ስለዘይከኣለ ኣብ መወዳእታ ስዒርዎ ስለዝኸደ ግድነት ንኣዲስ ኣበባ መገሻታት መፅኡ ማለት እዩ ሕጂ ንኣዲስ ኣበባ መገሻታት ምስ መፀ ኢሳያስ ክቋፃፀሮ ዘይክእል ናይ ህዝቢ ምርካብን ናይ ህዝቢ ናህርን ናይ ህዝቢ ማዕበልን ካስዒቡ ከምቲ ርእናዮ ኣብ ሰለስተ ግንባራት ኣብ ግንባር ፀሮና ቡሬ ብወገን ዓሰብ እንደገና እውን ብወገን ዓዲ ኳላ መረብ ቀፂሉ ከዓ ናይ ኦማሓጀር ሑመራ እዚ ኩሉ እዚ ዶባት ምክፋትን ናይ ክልቲ ህዝብታት ሓድሕዳዊ ምርካብ ምግባር ሓደ ካብቲ ንኢሳያስ ዝዓበየ ዘሰንብት ዝነበረ ፍፃሜ እዩ ዘይቀበሎ እዩ ኢሳያስ ነዚ ናይ ህዝቢ ምስ ህዝቢ ምርካብ ነፃ ዝኮነ ንግዲ ፅጋብ ዘለዎ ናይ ንግዲ ምንቅስቃስ ዘለዎ ናይ ህዝቢ ምርካባት ዘለዎ ኢሳያስ ዘይደልዮ ነገር ስለዝኮነ ፈትዩ ኣይፈትዩ ክቅበሎ እውን ስለዘለዎ ኣንፃርቲ ማዕበልቲ ክሕምብስ ስለዘይክእል ምስኡ ክጓዓ ስለዝነበሮ ምስኡ ተጓዒዙ ክሳብቲ ዝተፈለየ ደረጃ ምስ በፅሐ ዓፍራ ናይቲ ዝነበረ ምስ ሃፈፈ ከዓ ኣብታ ናይ ቀደሙ ዓድሃሎ ተመሊሱ ኣሎ ማለት እዩ እዚ ንህዝቢ ኤርትራ እውን ሓጊዝዎ ብከመይ ሓጊዝዎ ህዝቢ ኤርትራ ን20 ዓመት ተዓፅዩ ኣብ ከም ደርሆ ኣብ ሓንቲ ከተማ ኣብ ሓንቲ ገጠር ተዓፅዩ ፀኒሑስ ዶባት ምስተኸፍተ ከባቢኡ ርእዩ ክሰጉሮ ዘይክእል ዝነበረ ቦታታት ሰጊሩ ብሰለስተ ብኣርባዕተ ብሎኮታት ተዓፅዩ ዝነበረ ምስተኸፍተ ብሑመራ ከይዱ ኣብ ከባቢ ሑመራን ጎንደርን ዘሎ ምንቅስቃስ ርእዩ በዚ ብዓዲ ኳላ ከይዱ ከባቢ ኣክሱምን ዓድዋን ሽረን ዘሎ ምዕበለታት ናይ ኢትዮጵያ ወይ ናይ ትግራይ ርእዩ በዚ ከዓ ብቐጥታ ብዘላንበሳ መስከዶ ከዓ ዓዲግራትን መቐለን ብኡ ገይሩ ክሳብ ኣዲስ ኣበባ ዘሎ ክሳብ ደስዮ ዘሎ ኩሉ እዚ ርእዎ ብዓሰቡን ከምኡ ሕጂ ህዝቢ ኤርትራ እንታይ ኣነፃፂሩ ኣብ ከመይ ዝኣመሰለ በዓቲ ተደፊኑ ከምዝነበረ ፈሊጡ ስለዚ ኢሳያስ ጥዑይ ሰብ ከምዘይኮነ ንህዝቢ ኤርትራ ዓፊን ሒዝዎ ከምዝነበረ ዓፂዎ ከምዝነበረ ካብቲ ገዝኡ ምስ ወፀ ይፈሊጡ ምክንያቱ ክፈልጥ ኣይክእልኒ ዓዲግራት እንታይ ትመስል መቐለ እንታይ ትመስል ኣዲስ ኣበባ እንታይ ትመስል ዓድዋ እንታይ ትመስል ወፂኡ ምስ ረኣዮ ናይ ባኒ ኩቦን የለን ናይ መድኒት ሪጋ የለን ናይ ካልእ እዚ ኩሉ እዚ መፅኡ ምስ ረኣዮ ሕጂ ብትክክል ህዝቢ ኤርትራ ኣብ ሓደ ዕፁ ዝኮነ ሳንዱቅ ከምዝነበረ ተገንዚቡ
ካብዚ እንታይ እዩ ህዝቢ ኤርትራ ተማሂሩ እንታይ እዩ ኢሳያስ ተማሂሩ እንድሕር ኢልና ልክዕ እቲ ዝነበረ ኣካይዳ ግዜያዊ ዳኣ እምበር ነባሪ ዝኾነ ፍታሕ ክመፅእ ከምዘይክእል ኢሳያስ እውን ኣቐዲሙ ዝሓንፀፆ ጉዳይ ስለዝኾነ እዚ ኣብዚ ተማሂሩ ንሓትሕዱ ኣብ መወዳእታ ከዓኒ ኣብታ ምዕፃው ተመሊሱ ኣብ ርእሲኡ እንታይ ተማሂሩ ህዝቢ ኤርትራ ካብዚ ኢሳያስ ክሳብ ክንደይ ኣብ ኤርትራ ኣብ ዝነበረሉ ሰዓታትን ናብ ኢትዮጵያ ዝኸደሉ ሰዓታትን ዝነበረ ናይ ገፃት ፍልሊ እውን ክዕዘብ ክኢሉ ምክንያቱ ኣብ ኤርትራ ተሓቢኡ ዝነብር ኣብ ሓንቲ ዓድሃሎ ካብኡ ብክንደይ መካይን ተሰኒ ዝኸይድ ምሕደሪኡ መውዓሊኡን ዘይፍለጥ ንኢትዮጵያ ከይድ ከሎ ዝነበሮ ፍስሓን ደስታን ፈንጠዝያን ዝላን ሳዕስዒትን ካልእን ግን እዚ ንገዛርሱ ንህዝቢ ኤርትራ ሓደ ዓብዪ ኣስተምህሮ ክበርክተሉ ክኢል እዩ ኣብ ውሽጢን ኣብ ደገን ዝነበረ ህዝቢ ኤርትራ ማለት እዩ ንሱ ጥራይ ዘይኮነ ንገዛ ርእሱ ኣብ ትሒምትሒም ዝነበረ ኣብ ናይ ጥርጣረታት ጉዳይ ዝነበረ ብዛዕባ ኢሳያስ ትውልዱ ብዛዕባ ባህርያቱ ብዛዕባ ኩሉ መበቀሉ ዝገልፅ ዝነበረ ብዙሕ ትሒምትሒም ንገዛ ርእሱ እውን እዚ ደመኛ ህዝቢ ኤርትራ ናብ ጎንደር ከይዱ መቃብራ ብሓጉኡ ርእዩ ኣብ መቃብራ ብሓጉኡ ተዛሪቡ እዚ ከዓ ንህዝቢ ኤርትራ ሓደ ካብቲ ብዛዕባ ኢሳያስን መንነቱን ውዕዙን ዝበርሃሉ እዩ ሕጂ ህዝቢ ኤርትራ እንታይ ክፈልጥ ክኢሉ ኣሃ እምበኣር እዚ ሰብኣይ እዚ ናትና ኣይኮነን ናይ ኤርትራ ኣይኮነን ናይ ኤርትራውያን ኣይኮነን ሓቁ ባይ ክጭክን ሓቁ ባይ ከምዚ ገይሩ ክኣስርን ክገፍዕን ንኩሉ ነገራት ክዓፅን ንህዝቢ ኤርትራ ኣብ ፀልማት ክእቱን ዝብል እዚ ሓደ መድረክ እዩ ምስ ከምዚ ተኣሳሲር ሕጂ ኩሉ እቲ ዝነበረ ኣብ ውሽጥን ኣብ ደገን ንሓትሕዱ እናተጠማመተ ኣብዚ ናይ ሕጂ ንኸዶ ዘለና ናይ ዲሲ ጉዳይ ክብፃሕ ተኻኢሉ እዚ ሕጂ ኩሉ እዚ ክገልፆ ዝፀናሐኩ ድምር ናይ ኩሉ ውፅኢት እዩ እዚ ጉዕዞ ናብ ዲሲ ኣምፅዎ ዘሎ ማለት እዩ እዚ ብቀሊል ዝመፀ ወይ ብሓደ ዓመት ወይ ብክልተ ዓመት ወይ ብሓሙሽተ ዓመት ዝመፀ ይኮነን ድምር ናይ ብዙሕ ጉዕዞ ናይ ብዙሓት ተቃለስቲ ስለዚ ኣብ ከምዚ ዝኣመሰለ ጉዳይ ሕጂ ከምዚ ኣቀዲሞ ከብሎ ዝፀናሐኩ ዝኾነ ጉዳይ ተወዲኡ እዩ ስርዓት ኣብቂዕ እዩ ኣርባዕተ እግሩ ሰቂሉ እዩ ኣርባዕተ ነጥቢ ተገይሩ እዩ ከምኡ ዝበሃል ዘረባታት ኣሎ ግን ኣኪልዎ ድዩ ከምኡ ዲቲ ዘሎ ህሉ ኩነታት ኢልና ንገዛ ርእስና እውን ገምጋም ክንገብር ኣዝዩ ኣገዳሲ ኮይኑ ስማዓኒ ምክንያቱ ከዳህልለና ይኽእል እዩ እዚ ከምዚ ዝኣመሰለ ናይ ዓወት ወይ ናብ ዓወት ገፁ ዝኸይድ ዘሎ ወይ ዕልልታ ወይ ተወዲኡ ዝተረፈ ነገር የብሉን ካብቲ ንሕና ሒዝና ዘለና ቃልሲ ኣንፃር ዓመፅ ከዳህልለና ይኽእል እዩ ወይ ከዛንየና ይኽእል እዩ በዚ ክንዛነ ከምዘይብልናን ተሪፍና ዘሎ ዕማም ዝነውሐን ዝሰፍሐን ዝሓየለን ምኳኑ ንምግንዛብ እየ ዝገልፆ ዘለኹ ምክንያቱ ኩሉ ግዜ እንታይ ዝብል ኣብቲ ወተሃደራዊ ኣገላልፃ ናይ በዓል እዚኦም ናይ ቀደም ፈላስፋታት ዝነበሩ ብዛዕባ ፀላእይን ንስኻን ኢሉ ክገልፅ ከሎዎ ማኦ ኣብ ፅሑፋቱ ምናልባት ካብቲ ቀደም ዝተምሃርና የብቲ ገድሊ ፀላእይ ክሕይል ከሎ ኣንስሐበሉ ይብል ክሕይል ከሎ ፀላኢ ከመታን ከይዝጠፍእ ኣንስሓበሉ ክዓርድ ከሎ ከዓ ኣጨንቆ ክሃድም ከሎ ከዓ ኣጓይዮ ሰለስተንተን መትከላት ናይ ጉዳይ ንሕና ከዓ ልክዕ ከም ሰራዊት ናይ ህዝቢ ኢና ሰራዊት ናይ ህዝቢ ስለዝኮና እዚ ስርዓት እዚ ክሕይል ከሎ ክንስሐብ ፀኒሕና ንዊሕ ዓመታት ንሕና ኣብ ምክልኻል ንሱ ኣብ ምጥቃዕ ፀኒሑ ብድሕሪኡ ዝመፀ ጉዳይ ከዓ ኣብ ናይ ጃላ መድረክ ናብ ናይ ክዓርድ ከሎ ዓሪዱ ስለዘሎ ሕጂ ኣብቲ ዓሪዱ ዘሎ ከነጨንቀሉ ኣለና ብኩሉ መንገዲ ማለት እዩ ብሚድያ ድዩ ብዜና ድዩ ብካልእ ከነጨንቀሉ ክንክእል ኣለና ፅባሓንጎ ክሃድን ከሎ ከዓ ክነጓየ ኣለና እቶም ፕሪንሲፕል እዚኣተን እየን በዛን ፕሪንሲፕል እዚኣተን ሕጂ ንድሕር ርኢና እየን ነዚኣተን ኣብ ነገራዊ ሓይሊ ንድሕር ክንቂረን ክኢልና እታ መፍትሕ ንሳ እያ ምክንያቱ ሕጂ ዘለዎ ፀላኢ ኣብ ዕርዲ ኣትዩ ኣብ ምክልኻል ስለ ዘሎ ንሕና ከነጨንቀሉ ኣለና ትንፋስ ዝበሃል ነዚ ስርዓት እዚ ክንውቦ ይበልና ከሰንፍስ ሕጂ ዝኾነ ይኹን ኢንፊዥን ክሰቅን ዝኾነ ይኹን ከኒና መናውሒ ክገብር ክፍቀደሉ የብሉ ሰዓት ሕጂ እያ ስለዚ ብካልእ ኣባህላ ኣብዚ ሕጂ ዘለናይ መድረክ እንታይ እዚ ሕጂ ዘለናይ መድረክ ሕጂ መድረክ ጃላነት እዩ ጃላ ዝበሃል እንታይ እዩ ሕጂ ኣብ መንጎ ደው ምባል ማለት እዩ ኣብ መንጎ ደው ምባል እዚ መድረክ ጃላነት እዩ ምናልባት ኣብ ወተሃደራዊ ጉዳይ ዝነበርኩም ብዙሓት ሊቃውንቲ ብዙሓት ምምህራን ናብዚኹም ዘለኹም ፈልጥ እየ ንኣብነት ኣብቲ ሰውራ ኤርትራ ወይ ኣብዚ ምስሓብ ዝነበረሉ ምዝላቅ ዝነበረሉ ህዝባዊ ግንባር ዝነዊሕ ዓመታት ዝተካየደ ቃልሲ ኣብ ምንሰሓብ ነይሩ ድሕሪ ብዙሕ ምርብራብካ እንታይ መፅኡ መድረክ ጃላነት መፅኡ ብኸምኡ ኣነ ዝርዮ ብከምኡ ልክዕ ብናይ ወተሃደራዊ ኣካይደ መድረክ ጃላነት ምስ መፀ ድሕሪ መድረክ ጃላነት ካ ምርብራብ ቀፂሉ እቲ ገድሊ ህዝቢ ኤርትራ እናሓየለ
يتصرخ عنا دخل مسكري أب مدمساسن أم مجاين مسي مالج حجي نحن عزلنا يا مدرهم بارت لخبركم تخاتلتي نحن عزلنا يا مدر حجي أب ساعات زي لك مدرخنا جالنة دي جالنة كل تنقرات كتعوت كيتعوت كل تعدلات زلا ندحر تحس كاد الله مسمر أسرعك حس كايو والفقا أثير كان غير أثيرك كل سم كان حد حد كان غير أثيرك حتى تحس كبحدنة ندحر مرشكا تعوت مسخايو ندحر خمس حجي حد حد زلنا فزلو ورتات نزيل من زحز قبر زلو تفعل لي بودات تفعل لي شرحتات كا إذا شرحتات زين ندحر نحنا بشلل تلتر إنايو إذا حجي تبص هذا اللي قداي كتشوه عند حرت خايله إذا قداي إذا كأنك في عند حرت خايله أزيو حرقني هذا قنا قداي نزبي أترى نزبي أترى إذا عد زي أخذ كمرلا أزيا وأنا وجزية أزيا نزبي أترى تودليو جزية سلة زغنا نزي ورك أو عد زي خم تكملون تنسر حلون أزيو أقداسي مهنياتو بزحت كم تقول جزية أنا زبلون تايو نهجدف هجدف هجدف نبل نهجدف مبال ترى ديو قنا إسياس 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 نبل شكان حرادي أساري كتكاتي إلنا نقولسو بستفال عليه من قد دقن وشتن وشاتيو نايس اللي محاوراتو كساب كندي حارقن يا مستفال عليه أهقراويان ناي قبرش برا حايل تات أساسي رزخيد حايل مغانو كم فلت مكلا لنا تراي بغل زبالي هكداف وتكاتن هكداف إساس كم ديو إساس كم ساليو غالا ديكواني كساب كندي يتي وشت أو نقرات انتقريت زغوني ناي أهقراوي قبرش برا متسار زلو مغانو سلاز مزغون يكون زي ما الحزبوي تقامه أو شو هاجر زقبر أبتعت قوت تصر سلاز غونات أبين جام مسؤوله بيت مأسرة مسؤوله لسبعة ندق نسأل كان داس حب كان بيت مأسرة متعاون مقتحل مبرر نزن عموق الليلي دقات أطار سلاز غونة دقانو سلاز غونة تأير ترى مالتي كاب يرترى وس أنزل الحزبي بفلا أبزن إحنا زلنا لروح بوتات نا أوروبا نا سمين أمريكان جن دقات أطار سلاز يكل نزي حزبوي معبل زين نمعن كفن نزي نمش وين زي بحال وفرتات كايد موهانو أسيبير هام فلتن كلاه لنا مغنياتو نسألا إغا أندر استيميت مقبار بتعمي حدقن يايو بتعمي مدهللي بتعمغا كودو أكاز غير قد دايو سألا إغا قول لكزي حيلو هم زلو خطفلت ألقا تعاتس أصافي قنزيب هم زلو هم فلتن كلاه لنا تعاتس أصافي محاور ناي انترناشنالي ناي قرش برا كم زلوون بزغا أخسر رح كم سنحن نوي حمتات كم توقعزن كم فلتهم كلاه لنا سلازي سلعينا أبكد مينا له أبكد مينا سلو زلو سلعينا أتحيتنا هون ريو يبلنا بفل لابز حجي زلنا نهجالا مدرخ يتين إحنا كن صغر زقب أنا زلو حصر نخن سقر نوح زلان نخن قبر نوح ويقا أزيو حيال زغوني أو دادبان حيال زغوني أكايدان كولوانا أزيو أقداسيو مسكم زي ودا حجي نالبات يتي سلعي كزرعو تسرح تفالة لي بروبوغاندان تفعل عليه بس قاسين قال تفعل عليه زيادة اللي نجارات الحجين تعزي كله إذا خيز الله مثلاً أبتز عبي نجارات كيمس إذا مقاله نايدقة نعوشت إرترا مثلاً كيسمع إذا عوشت إرترا زلله ناي ميديا مرة خبيتات كعتيوه نسيت كبريسياس نقول لا إذا عصوا مخنيا تلك تقدم زنبرت زبلين تايا بتي دوات تخفيتو هزبي نهزبي كرخاب جميرو كم زرينا يوم باني خا عدغر هندا مسا بس 7 سنتيم شيت جميرو اذن اسياس دقاس زي هيك قداي قس بقس كعطا زي نبره تبعت ملي سونه تعدي نسات راي كيكونت كاني اصل ميتوا مبرحت يلن ما يلن حجها انترنت يلن زهون يكون هاي مرحبا بميدياتات كا عزيوا ازي اتانا اسياس تواصل مغنياتو ازي ابدغن غورو زلنا مقالح نا وش ارترا اتيو دمص خيسمع اندغنا نتا وش ابقرب ازل حزبي كيلعالو زي أزيو حرقني أزغون سرعتي نال بات أبز حلف أوانون تفعل لي ناي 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 زينة ناي معكنات كم بعل السنة تيفون كندي ناي معفن وده كم زجبرة خلو أتون كمو ناي معفن وده كم زجبرة بزل على ونكسر حلو مخان نزق وده إذا نال بات أنا هاجر دملتا إلكتريك مكت فوق إلي إلكتريك كت فوق إلي ولا نتت سؤال دلوا ديشون أورد واز بالتزاز فجبر إلي مخياتو تعدي أبتحت قصص الرصاب زحلوت إذا حد غابتي نسرع زي كجورو سنحن كجورو زلني أب كم زز أمس الحجي نحنا كم دلية فتحي أنت إنا هنجبر زلنا بفلاي بفلاي كاتي أبزي صغير تخزار بلو دلية زلقنا يلو معطي أبزي فيسبوك منساي إزي ناي واشنطن زلو هزبو معبل بخمي إيو كم إزن وي بخمي إيو حيال كوينو نقدميت كغيي
ብከመይ እዩ ነቲ ኩሉ ዝመፀ ዘሎ ተፃቦታት ሰጊሩ ኣብ ሓደ ኣዝዩ ኣገዳሲ ዝኾነ ህንፃ ክሰርሕ ዝኽእል እዚ ብቐሊል ዝረአ ጉዳይ ኣይኮነን። ምናልባት ገለገለ ሰባት ኣለው ኣብ ዝሓለፈ ናይ 2-3 መዓልቲ ዝተፈላለየ ንፋሳት ይኮነ ፍስቀኒ ዘሎ። እዚ ንፋሳት እዚ ከዓ ብቐጥታ ወይ ብተዘዋር መንገዲ ካብ ስርዓት ዝመፀ ጉዳይ እዩ። ምክንያቱ ገለ ሰባት ኣለው ነቲ ኢሳያስ ዝዘርኦ ክርዳድ ዝዓፅዱ ሰባት ኣለው። ኢሳያስ ኩሉ ግዜ ክርዳድ እዩ ዝዘርእ፣ ብጀካ ክርዳድ ካልእ ክዝርእ ኣይክእልን እዩ ብባህርያቱ። ሰባት ከኣለው ነቲ ክርዳድ ዝዓፅድዎን ኣብ ቆፎኦም ገይሮም ዝጥቀምሉን ማለት እዩ። እዚ ሓደ ካብቲ ክነስተውዕለሉ ዝግባአና ጉዳይ እዩ። እዚ ናይ ባዕዱ ሰለስተ ዝመፅእ ዘሎ ወረታትን ካልእ ዝተፈላለየ ሕጂ ኣብዚ እዋን እዚ ዝመፅእ ዘሎ ወይ ዝስማዕ ዘሎ ጉዳያት ከዓ ብዕንቆት ክንዛረበሉ ክነስተውዕለሉን ኣዝዩ ኣገዳሲ እዩ። ስለዚ ከምዚ ክናፈዝቀኒ ሕጂ እንታይ እዩ ነዚ ጉባኤ ወይ ነዚ ሕጂ ናይ ዲሲል ና ንዛረበሉ ዘለና መን ይክፈቶ ዝበሃል ጉዳይ ኣዘራራቢ ክኸውን ቀኒ እዩ። 2-3 መዓልቲ ክኸውን ማለት እዩ። ሕጂ እንታይ እዩ ኣነ ዝሓለፈ እዋን ምናልባት ንኤርትራ ዝመርሕ መን እዩ? ኤርትራ ሓደ መሪሕነት ክትወልድ ኣለዋ ሰዓቱ ዝጠልቦ ዘሎ ጉዳይ እዩ። ምክንያቱ ነዊሕ ዓመታት ጌርና እቲ ውድዓዊ ኩነታት በሲሉ ፈጋዓጋዕ ኢሉ እናሃለዎ ከሎ በዕላዊ ረቑሒ ስለዘየለ ክሳብ ሕጂ ኣብ ሸንኮለል ፀኒሕና ማለት እዩ። ኣብ ሸንኮለል ፀኒሕና ናብቲ ንሕና ንደልዮ በረትርኢት ክንበፅሕ ኣይከኣልና። ስለዚ ሕጂ መን ይምርሓዮ ወይ መን ይክፈቶ ዝበሃል ጉዳይ ኣዘራራቢ ኮይኑ ኣብዚ ሚድያ ዘለኹም ኩልኩም ትሪኢኹሞ ጉዳይ እዩ። ምናልባት ንሕና ብትክክል እዚ ኣብ ኤርትራ ዘሎ ኣራዊት ከመይ ገርና ከነውፅእ ከም ዘለና ብዛዕባ ዜና ንሓስ። ኣብ ሃገርና ሰብ ኣይኮነን ዝገዝእ ዘሎ፣ ኣብ ኤርትራ ዝገዝእ ዘሎ ኣራዊት እዩ። ኣብ ኤርትራ ዝገዝእ ዘሎ ዝብኢ እዩ። ነዚ ዝብኢ ከመይ ገርና ኢና ንሕና ከነውፅኦ ንክእል ሕጂ? ምክንያቱ ከምቲ ኩሉ ግዜ ኣነ ዝብሎ እንታይ እዩ ንኣብነት ኣኽላባት ብሓንቲ ዓፅሚ ክባኣሱ ፀኒሑ፣ ውሕውሕ ክበሃሉ ፀኒሑ፣ ክባኣሱ ከማናጨቱ ፀኒሑ። ዝብኢ እንድሕሪ ኣድህዩ ድምፂ ናይ ዝብኢ እንጉይ ትብል እንድሕር ሰሚዑ ኩሎም እቶም ኣኽላባት ባእሶም ገዲፎም ዓፅሞም ገዲፎም ናብቲ ኣንፃሮም ዝኾነ ዝብኦም ዝኸዱ ንዝብኢ ምስ ሰጎግዎ ከዓ ሕሳቦም ይገብሩ። ንሕና ከም ሰባት መጠን ከዓ ነቲ ኣብ ሃገርና ዘሎ ዝብኢ ነውፃዮ መጀመርያ ንዑኑ ትረግቦ ነቲ ንህዝብና ዘጥፍእ ዘሎ ንህዝብና ዝበልዕ ዘሎ ንህዝብና ዝኣስር ዘሎ ቋምና ኣብ ከብሒ ዘቐመጠ ንኩሉ ነገራት ዝረገጠ ነዚ ኣራዊት ኣብ ውሽጢ ሃገርና ዘሎ ነውፃ እዮም። ብድሕሪ ሕሳብና እንታይ ኢና ክንገብር? ኩሉ ሰብ ኮ ከምእዩ ዝብል ዓዲ ንእቶ ኣብ ሃገር ንእቶ ንዓና ሰብ ኣይኮነን ዝመርሓና ዝመርሓና ቅዋሚ እዚኣ እንድሕር ንኣምነላ ኮይንና ኣብዚ ዝመፁ ዘሎ ናይ ዲሲ መን ይክፈቶ ዝበሃል ኣዘራቢ ጉዳይ ኣይኮነን። ምክንያቱ ከምቲ ኩሉ ግዜ ኣነ ዝብሎ ንኣብነት ካብዚ ስርዓት እዚ ካብዚ ጨካን ኣርሜን ንህዝቢ ኤርትራ ዘፅመተ ክሳብ ሕጂን ብቅንፀላ ዝልለ ዘሎ ስርዓት ካብዚ ከመይ ገርና ኢና ንሕና ናይ ኤርትራ ስርዓት ንተክል ኤርትራ ኤርትራ ዝጨኑ ሃገር ኤርትራ ኤርትራ ዝሽትት መሪሕነት ክንመርፅ ንክእል? እዚ ናይ ህዝቢ ጉዳይ እዩ። ሕጂ ኣብዚ በፂሕካ መን ዝኸፍቶ ዘሎ እዚ ከምዚ እዩ እዚ ከምዚ ብጋህዲ ክንዛረብካ ፅቡቅ እዩ። ምክንያቱ ሓባ ቁስሉ ሓባ ፈውሲ እዩ። ቁስሉ ዝሓብ እንድሕር ኮይኑ ሰብ ዝኾነ ይኹን መድሃኒት ክረክብ ኣይክእልኒ ቁስልና ከዓ ክንሓቢ የብልና። ስለምንታይ ንሕና ደቂ ኤርትራ እንድሕር ኮይና ዝኾነ ይኹን ወዲ ኤርትራ ክመርሓና ድልዋት ክንከውን ኣለና። ወዲ ዓደይ ክኸውን ኣለዎ፣ ወዲ ወረዳይ ክኸውን ኣለዎ፣ ወዲ ኣውራጃይ ክኸውን ኣለዎ፣ ወዲ ሃይማኖቶይ ክኸውን ኣለዎ። እንድሕር ኮይኑ ከምቲ ካልኦት ሰባት ዝብልዎ ኢሳያስ ይፅናሕ ከምኡ ዝበሃል ጉዳይ ኣሎ። ብፍላይ ምስ ሕጂ ዝመፀ ናይ ዝምድና ምስ ኢትዮጵያን ካልእን ዝነበረ ዝኩሉ ምግምጣላት ዝነበረ ገለገለ ሰባት ናይ ህግደፍ ደገፍቲ እውን ከምኡ ትብል ነ ምክንያት ዝሃገር እዚኣ ብኣውራጃን ብሃይማኖትን ተባታቲና ስለዝኮነት ንሕና ምስ ኢትዮጵያ ምሕዋስ የዋፃን ናይ ዝብሉ ሰባት ኣለው። ካብቶም ቀንዲ ቀንዲ ደገፍቲ ናይ ህግደፍ ምስ ኢትዮጵያ ምሕዋስ ሕጂ እንታይ እዩ ካብ ኣውራጃነት ንድሕን ካብ ሃይማኖታዊ ፅልዋታት ንድሕን ዝብል ኣተሓሳስባ እዩ። ንሕና ከዓ ነዚ ጉዳይ እዚ ኣፀቢቃና ክነስተውዕለሉን ኣፀቢና ኪኖ ክንከይድን ኣዝዩ ኣገዳሲ እዩ። ነዚ ተረዲእና ነዚ ዝኾነ ይኹን ጉዳይ ናይ ፅባሕ ንጎ ነቲ ኣኼባ ዝኸፍትን ኣብቲ ኣኼባ ዝመፅእ ጉዳይን ንምስንኻል ዝግበር ዘሎ ሓደሓደ ኣዝዩ ኣድላይ ዘይኮነ ዘረባታትን ጎስጓሳትን ክንስማዕ ቀኒ እዩ። ነዚ ከዓ ንሕና ክንድርብዮ ይደለና። ኣብ ርእሲኡ ከምቲ ኣብዚ መእተዊ ምናልባት ዘይገለፅክዎ ነዚ ደረጃ እዚ ንምብፅሕ እውን ባዕሉ ኣይመፀን። እዚ ደረጃ እዚ ሕጂ ናይ ዋሽንግቶን ምትእኻብ ንብሎ ዘለና ባዕሉ ዝመፀ ወይ በዓል ተፈጥሮ ኣይኮነን። ነዚ ጉዳይ እዚ ብየኣክል ጀሚሮም ምውሕዳት ሰባት እንደገና እውን ሽማግለ ወፂኦም ልዕሊ 10 ወይ ጥቃ 20 ዝኾኑ ሽማግለታት ወፂኦም እውን ካብ ኩሉ ሙሉእ ኖርዝ ኣሜሪካ ነዚ ጉባኤ እዚ ከሰናድኡ ግዚኦም ገንዘቦም ከይበቀቁ
ኣብ ዘረጃ እዚ ብምብፅሑ ዓብ ምስጋና ይግብኦም እዩ፣ ክመስጎኑ ከዓ ይግብኦም እዩ። ስለዚ እዚ እቲ ሓፈሻዊ ዘሎ ሕጂ እንታይ እዩ? ምናልባት ከምዚ ትማልቅ ትማሎ ንሰምዖ ፀናሕና ምናልባት ነዚ ጉባኤ እዚ ክኸፍቱ ክልተ ሰባት ተመዚዞም ኣለው። ምናልባት ዓንደ ብርሃን ካብ ኤሮጳ መኒ ዶክተር ኣይምነሹር ርግፀኛ ኮንኩን ግን ሓደ ካብ ኣሜሪካ ክልቲኦም ክኸፍትዎ እዮም እዚ ተባሂሉ ዘሎ። ካብዚ ተበጊሱ ሕጂ ብዙሕ ዘረባታት ክጭንጓዕ ቀኒ እዩ። ምክንያቱ እንታይ እቲ ጭንጓዕ ዘሎ ዘረባታት ንሕና ውሽጥና ከነንፅሕ ኣለና፣ ውሽጥና ከነፅር ኣለና። ምክንያቱ ዓንደ ብርሃን ኣበይ ዓዱ ዓዱ እዚ ሰብዚ ኣብዚ እዩ፣ እዚ ሓደ ካልኣዩ ኸ ኣበይዩ ሃይማኖቱ ከምዚ እዩ፣ እዚ ፋሕ ክብል ኣለዎ። ስለዚ ኣነ እንተዚ ኣለኹምታ ጉዳይ እቲኣ ፋሕ ክብል ኣለዎ። እዚ ኣጥፊእ ከመጥፋ እዩ። ወዲ ኣውራጃይ እንድሕሪ ዘይከፍቶ ኮይኑ እዚ ዝግበር ዘሎ ናይ ዲሲ ጉባኤ ቁኑዕ ኣይኮነን ወይ ህዝባዊ ኣይኮነን። ወዲ ኣውራጃ ከጥራይ ኣብኡ ክመፅእ፣ ወዲ ኣውራጃ ከጥራይ ክምርሕ ምፍታን ወይ ምድላይ ኣዝዩ ኣሸጋሪ እዩ። ምክንያቱ ከምቲ ኣብ ዝሓለፈ ግዜ ዝበልኩዎ ኣነ ንኤርትራ ብዜካ ሕጂ እስያስ ዝመርሓ ዘሎ ሃገር ዝኾነ ይኹን ካብ ዝኾነ ይኹን ብሄር ካብ ዝኾነ ይኹን ሃይማኖት ካብ ዝኾነ ይኹን ኣውራጃ ኹን ብዘየገድስ ኤርትራዊ ደም ዘለዎ ኣብ ልቡካ ኤርትራዊ ደም ጭንጉዕ እንድሕር ኮይኑ ብኤርትራ ዘይሓምም ኣይኮነን። እስያስ ብኤርትራ ሓሚሙ ኣይፈልጥን። ምክንያቱ ኣብ ኤርትራ ወዲ ሓቦ ኣሞ ኣኮ የብሉን ወደሞ ወደኮ ወዲ ሓቦ ከዓ የብሉን ዝኾነ ይኹን ኤርትራዊ ደም ስለዘይብሉ ኤርትራውያን ተጥፉ ንዑኡ ዋላ ሓንቲ ኣይኮኑን። ንሕና ግን ደልደልና ምናልባት ካብ ዝኾነ ይኹን ብሄር ወላ ካብ ዝኾነ ይኹን ካብቲ ማይነር ዋላ ኣዝዩ ንእሽተይ ዝበሃል ብሄራት ካብ በዓል ናራን ኮናማን ካብ ካልኦት ዓፋርን ካብ ንኣሽ ዘሎ ብሄራት እንተኾነ ንኤርትራ ዝመርሕ እውን መርሓባ ኢልና ክንቅበሎ ጥራይ ዘለና። ሕጂ እዚ ዝግበር ዘሎ ምናልባት ከምቲ ዓንተ ዝተቀስክዎ ኢሳያስ ዝዘርኦ ክርዳት ዝዓዝዱ ሰባት ኣለው። ኣብዚ ከዓ ተሰኪዖም ዝኸዱ ዝተፈላለዩ ሰባት ኣለው። ገሊኦም ከዓ ከምዚ ብገርሆም ተገሪዞም ዝኸዱ ሰባት ከዓ ኣለው። ስለዚ እዚ ጉዳይ እዚ ብቀሊል ዝርአ ኣይኮነን። ምክንያቱ ወዲ ኣውራጃይ ጥራይ እዩ ኣብዚኣ ክንረኢ ዝግብኦ። ከምዚ ክበሃል ፀንሕ ሕጂ ኣብ ዝተፈላለዩ እዋን ንሰምዖ ዘለና ዋላ ዓብሎም ክዛረቦ ዝቀነዩ ነዚ ጉባኤ እዚ ኣብ ኣሜሪካ ሰንጋል ክከፍቶ ይተሓስቡ ነይሩ ወይ ሰንጋል ክከፍቶ ነይርዎ፣ ሕጂ ግን ሰንጋል ገዲፎም ንዓንደ ብርሃን ኣምፅኦም ዝበሃል ጉዳይ ኣሎ። ኣነ ብናተይ ርእቶ ወይ ነፍሲ ወከፍ ዘላይ ፍትሒ ሰንጋል ተኸፈቶ ፅቡቅ፣ ዓንደ ብርሃን ተኸፈቶ ፅቡቅ፣ ኣሰላማይ ተኸፈቶ፣ ክርስትያን ተኸፈቶ፣ ብሌናይን ተኸፈቶ፣ ዓፋር ተኸፈቶ፣ ኤርትራዊ ሰብ ጥራይ ይኹን ብቕዓት ዘለዎ በዚና ንኸይድ። ካልኣይ ነገር ምናልባት እንታይ ዝትንተን ሕጂ ተጋድላይ ህዝባዊ ግንባር ስለዝነበረ ገበናት ኣለዎ። እዚ ሰብዚ ኣብ ዩኒቨርስቲ ከሎ ከምዝን ከምዝን ዝገብር ዝነበረ እዩ። እዚን እዚን ምፍላይ ዝገብር ዝነበረ እቲ ኩሉ ፀብፃብ ከምዚ ዝኣመሰለ ጉዳይ እንድሕር ኣሎ ኮይኑ ከዓ ኣብ ህዝቢ ምስኣቶና ኢና ንፀባፀብ። ምክንያቱ ኣብ ስርዓት ናይ እስያስ ዝኾነ ይኹን ሰብ ኣብ ስርዓት ናይ እስያስ እንድሕር ኣሎ ኮይኑ ረሽን ተባሂሉ ክርሽን ኣለዎ። ረሽን ተባሂሉ እንድሕር ዘይረሸነ ንሱ ክርሸን እዩ። እሰር ተባሂሉ እንድሕር ዘይኣሰረ ንሱ ክእሰር እዩ ዝኾነ ይኹን። ምክንያቱ ኤርትራ ሓንቲ ኢሳያስ ማዕረ ቁመቱ ገይሩ ዘስፈያ ሃገር እያ። ማዕረ ቁመቱ ዘለቕለቕ ከምዘይትብሎ ገይሩ እኳ ኣስፊዋ ከምዛ ጃኬት ወይ ስረ ጌርካ ተስፍያ ንኤርትራ ዘለቕለቕ ከምዘይትብሎ ናቱ ገዛ ገይሩ ስለዝስርሓ ካብቲ ገዛ ትወፃእ ዘለዎ ተሓሳስባን ስነ ሓሳብን ዝኾነ ይኹን ጉዳይ ኢሳያስ ኣይቅበሎን እዩ። ስለዚ ኣብ ስርዓት ኢሳያስ ሕጂ እውን ዋላብቲ ዝለዓለ ደረጃን ሓላፍነትን ዘለዎ መኮንናትን ካልኦት ዝተፈላለዩ ሰባትን ኢሳያስ ዝበሎም እዮም ዝገብሩ። ቀተሉ እንተበሎም ይቀትሉ፣ እሰሩ እንተበሎም ኣስሩ። ኣብ ዝተፈላለዩ እዋናት ዋላ ብናይ ጉጅለ 15 ምእሳር ብድሕሪ ዝተዓሱ ክሳብ ኣብ ዝተፈላለዩ ናይ በዓል ወዲ ፍሬም ዝነበረ ጉዳይ እውን እንታይ መፅኡ ሕጂ ከንታይ ጉዳይ ኣሎ፣ እዚ ብቐጥታ መዓልታዊ ንካታተሉና ጉዳይ እዩ። ስለዚ ኣብ ከምዚ ደለይቲ ፍትሒ ብፍላይ ከዓኒ መንእሰያት ነዚ ጉዳይ እዚ ካብ ኩሉ ኣውራጃታት ዘለኹም ሓደ ኢኹም፣ ኮሎግዛይ፣ ሰርያይ፣ ሓማስያን፣ ኣሰላማይ፣ ክስታናይ ብምሉእ ኣብቲ ወለዶታት ናይ ህዝቢ ኤርትራ እንድሕር መፂና ንሕና ሓደ እዩ መበቀሉ። እዚ ሓደ ዝኾነ ህዝቢ ወዴናይ ዓዲ ብዘየገድስ ኣበናይ ውድብ ነይሩ እንታይ ድሕረ ባይትኡ እዚ ኣብዚ እዋን እዚ ክዝረብ ዘይብሉ ጉዳይ እዩ። ምክንያቱ እዚ ሕጂ ዝኸፍ ዘሎ ኣብ ህዝባዊ ግንባር ድ ነይሩ ኣብ ጅብሃ ድ ነይሩ ዋላ ሲቪል ድ ነይሩ ሓፋሽ ውድብን እዚ ኣይኮነን ዘገድሰና። ንሕና ዘገድሰና እዚ ማዕበል እዚ ከይኩለፍ ከመይ ጌርና ኢና ሕጂ ሓደ መሰጋገሪ መድረክ ፈጢርና ሓደ ነውሽተ ሃገር ዘእትወና ሓደ ሽማግለ ተመሪፁ ሃገራዊ ፅላል ክምስረተሉ ዝኽእል እዚ ናይ ልባ ማስርሕ ኣብቲ ናይ ሃገራዊ ፅላል ምናልባት ብኸመይ ኣወካኸላ ብኸመይ ኣካይዳ
ናብ ህዝቢ ወሪዱ ከዓ ብህዝቢ ዝተመርፀ ሓደ ሽማግለ ክኸውን ኣሎ። እዚ ከዓ እቲ ቋም ዝእዝዞ ወይ እቲ ዲሞክራሲያዊ ዝእዝዞ እዚ እዩ። ምክንያቱ ከምዚ ሕጂ ዝበሃል ዘሎ ካብ ኩለን ከተማታት ንዓታቶም ዝውክሉ ሰባት መሪፆም ሓደ ብሃገር ደረጃ ኣብ ዲያስፖራ ንህዝቢ ኤርትራ ዝውክል ሃገራዊ ባይቶ ክምስረት ኣለዎ። እዚ ካብ ባይታት ጀሚሩ ካብ ዝተሓተት ካብ ዝነኣሰት ከተማ ጀሚሩ ንዓብየ ከይዱ ሓደ ንኤርትራ ዝውክል ናይ ብሓቂ ናብ ዓዲ ከሰጋግረና ዓዲ ክእትወና ዝኽእል ሓደ ሃገራዊ ፅላል ክንፈጥር ንክእል ኣለና። ምክንያቱ ሕጂ ዝመፅ ዘሎ ጉዳይ እዩ። ንኣብነት ናይ ፎርቶ ስርዒ ዝነበረሉ ናይ ወዲ ዓሊ ስርዒ ዝነበረሉ ክሳብ ክንደይ ድዩ ኣንቀጥቂጡ ክሳብ ክንደይ ድዩ ኣጣቂዑ ሙሉእ ህዝቢ ኤርትራ ክሳብ ክንደይ ድዩ ብሂጉ ነይሩ። ወዲ ዓሊ እኳ ንገዛ ርሱ ህዝባዊ ግንባር ዘፍሬቶ ተጋዳላይ እዩ ኣስላማይ ድዩ እወ ግን ኣብ ህዝባዊ ግንባር ዝዓበየን ህዝባዊ ግንባር ዘፍሬቶን እዩ። ወዲ ዓሊ ክመፅእ ከሎ ኖ ወዲ ዓሊ ናይ ህዝባዊ ግንባር ተጋዳላይ ስለዝነበረ ወይ ስለዝኮነ ኣይንቅበሎና ዝብል ሰብ ኣይነበረን። ሰብኣይን ሰበይትን ሽዑ ከመይ ከምዝነበረት ማዕበል ርኢና ኣይኮኑን ዶ ብእግሩ ዝኸይድ ክንዲሰብ ዝኣኸለስ ዋላ ዝኮነ ይኹን ኣብ ውሽጢ ከብዲ ድኡ ዝነበረ ህፃን ከይተረፈ ብሓጎስ ኣንቀጥቂጡ እንተበለና ምግናን ኣይኮነን። ስለዚ ሕጂ እንታይ እዩ ማዕረ ማዕሬና ዝጎዩ ብዙሓት ናይ ህግደፍ ኣኽላባት ኣለው፣ ተዋፊሮም ኣለው፣ ገንዘብ ዝኽፈሉ ለይትን መዓልትን ዝሰርሑ ኣብ ሚድያ መፅኦም ክፅይቁ ስራሕና ኢሎም ዝሓዝዎ ሰባት ኣለው። ስለዚ ንሕና ነዚኣቶም ክንሃርሞም ኣንፃር ከምዚ ዝኣመሰለ ጎስጓስን ኣንፃር ከምዚ ዝኣመሰለ ዝተፈላለየ ዓብላኹ ዝኮነ ናይ ፕሮፓጋንዳ ኣካይዳ ኣንፃር ዝደው ክንብል ኣለና። ንሕና ሎሚ ኣዚና ሓድነት ጌርና ንኸደሉ ግዜ የድልየና ኣሎ። ልዕሊ ዝኮነ ይኹን እዋን ንሕና ሎሚ ብሓድነት ክንልለ ክንክእል ኣለና። ነፍሲ ወከፍ ኤርትራዊ ኣውራጃን ሃይማኖትን ካልእን ብዘየገድስ ኣብዚ እዋን እዚ ክንገደሉ ንክእል እዚ እዩ። ካልእ ምስኡ ተኣሳሲሩ ድኸይ እንታይ እዩ መቃለሲና ሎሚ ሚድያ እዩ። ቀደም ሲ ሰሓል ነይሩ መቃለሲ ባርካ ነይሩ ኣብ ዝተፈላለዩ እዋናት ናይ ኤርትራ ማለት እዩ ኣንፃር መግዛእቲ ኣብ ዝነበረሉ። ሎሚ ምናልባት እዚ ዕድላት እዚ የለን። ሎሚ ብቀራ ድዩ ብኦም ሓጀር ድዩ ብተሰነይ ድዩ ብሰናዕፈ ድዩ ክትኣቱ ናብ ኤርትራ ሓደ ዕጡቅ ሓይሊ ጌርካ ክተካይድ ምተደልየ ግን እዚ ኣይተኸኣለን። እዚ ካብ ዘይተኸኣለ ሕጂ እቲ ናሃና መድፍዕ እቲ ናሃና ኩሉ ዘሎ መሳርያ ሚድያ ስለዝኮነ ብዙሓት ኣብዚ ሚድያ ብውልቆም ብዝተፈላለየ እውን ዓበይቲ ትካላት ዝነጥፉን ዝሰርሑን ስለዘለዉ ምሕያል ናይዚ ሚድያ ኣዝዩ ኣገዳሲ መድፍዕና ስለዝኮነ ክንሕይሎ እውን ዝኣዝዩ ፅቡቅ ኮይኑ ስማዕኒ ብዝኮነ እዚ ናይ ኢሎም መዓልቲ ንሓደ 30 ደቂለ ዝኣተኸዎ ከምዚ ይመስል ነይሩ። ምናልባት ርጡብ ዝኮነ ሓበሬታ ክንገብር ኣለና። ኣብ ውሽጢ ከምዚ ዝኣመሰለ ምትእኽኻብ ናይ ዲሲ ካብዚ ዲሲ እውን ሓደ ሽማግለ ክምረፅ ትፅቢትና እዩ ንሙሉእ ሰሜን ኣሜሪካ። ምክንያቱ ግዜ ይኸተና ስለ ዘሎ ንሙሉእ ሰሜን ኣሜሪካ ዝውክል ሓደ ሽማግለ ክምረፅ ድሌት ናይ ኩሉ ኤርትራዊ እዩ። ምክንያቱ ናይ ስናሓሳ ፍልሊ ክህልዎ እናኽእል እዩ ምስተፈላለዩ ሰባት ዋላ ምስ ሕጂ ኣብዚ ምድሪ ክዚ ዝመፁ ዘለዉ ተፈላለዩ ሰባትን ዋላ ዓበይቲ ሓለፍቲ ዝነበሩን ካልእ ግዜ ገድስ ናይ ስናሓሳብ ወይ ናይ ርእቶ ፍልሊ ሃብቲ እዩ ንዓና። ከም ዝኣመሰለ ጉዳይ ተፃዋርነት ከነጥርን ተፃዊርና ክንከይድና ኣለና። ንኣብነት ኣብዝ ሓለፈ እዋን ናይ ቃልሲ ንበሎ ቅድሚ 2-3 ዓመት ቅድሚ 5 ዓመት ዝነበረ ኣመለካኽታ ምስ ገለገለ ሰባት ተፈላለየ። ምክንያቱ ስርዓት ህግደፍ ብወነፅ ክእል ኣለዎ ብሓይሊ ክእል ኣለዎ ዝብርእቶ ነርና ኣነ ከምኡ ዝብርእቶ እዩ ነርና። ኢሳያስ በጀካ ብሓይሊ ብሰላማዊ መንገዲ ብዘተ ንኢሳያስ ክንኣልዩ ኣይንክእልና። ምስ ኢሳያስ ከዓ ዘተ ዝበሃል ነገር የለን ብመሰረቱ ብዝተቃለ መጠን ኢሳያስ ብጎነፅን ብሓይልን ክእል ኣለዎ እዚ ናተይ እምነት እዩ። ምናልባት ከምዝኣምኑ ከዓ ብዙሓት ኣለዉ ኖ ኢሳያስ ብሓይሊ ክንኣልዩ ኣይንክእል ኢና። ምስ ኢሳያስ ብሰላማዊ ዝኮነ መንገዲ ኢና ክንኣልዮ ሰላማዊ ዝኮነ ጉዳይ ጌርና ጥራይና ምስ ኢሳያስ ክንዋግእ ወይ ክንቃልስ ንክእል ዝብሉ ሰባት ከ ኣለዉ እቲ ናቶም ርኢቱ ከዓ ክነክብሮ ክንክእል ኣለና። ስለዚ ኣብ ከምዝኣመሰለ ጉዳይ ሕጂ እቲ ኣዝዩ ተስፋ ዝህብ እንታይ እዩ ኩሉ ህዝቢ ኤርትራ ሕጂ ብሓደ ኮይኑ ሰሚዑ ኣሎ። ምናልባት ብሃይማኖት ምፍልላይ ይብልና ብኣውራጃ ምፍላት የብልና ብብሄር ምፍላት የብልና ወላቶም ካብዚ ቃልሲ ርሒቆም ዝነበሩ ዝተፈላለዩ ክፋላት ናይ ኤርትራ ብሃይማኖታዊ ጉዳያት ንሕሪኢካ ውን ኣብዚ ቃልሲ እዚ ምምፅኦም እቲ ባና ናይ ሓርነትና ባና ናይ ኤርትራ ናይ ሃገርና ኣዝዩ እናደመቀ ይኸይድ ኣሎ። ከይንምንጠል ሓደራ ነቲ ኢሳያስ ዝዘርኦ ክርዳድ ከይተዓዝዱ ሓደራ ነቶም ደድሕሪ ናህና ዝጎይ ዘለዉ ንዓና ንምፍሻልን ንዓና ንምውዳቕን ክንዚ ዝኣክል ፃዕርን ጉያን ዝገብሩ ዘለዉ ከዓ ከነለልዮምን ኣንፃሮም ከዓ ሓያል ዝኮነ መኸተ ክነካይድን በዚ ኣጋጣሚ እዚ ክለዋኩም ደሊ ኣብ መወዳእታ ነቲ ኣብ ዝቀረባ መዓልታት ኣብ ቤይ ኤርያ ክሳብ ሕጂ ኣነ ብዘይፈለጥክዎም ሰባት ዝተቀትለ
ጅግና ሓርበኛ ማእከለ በዛ ኣጋጣሚ እዚ ንዕኡ መንግስተ ሰማያት ንቤተሰቡን ንፈተውቱን ከዓኒ ፅንዓት ይሃቦም ይብል ዘለኣለማዊ ዝኽሪ ንስዋኣትና ኣጆኹም ኣጆና ዓወትና ቀሪቡ ምዃኑ ምንም ዘጠራጥር ነገር የለን። ጥራይ ሕጂ ይኣክል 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 ሓዞ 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 እናበልና ኣብቲ ኣፍ ደገ ናይ ዓድና ኣው የራኽበና ዓወት ንህዝቢ ኤርትራ።